ሰላም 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 ሰላም። ኣቺ ወዲ፣ እወ ደንጊና ኣለና፣ ይቕረታ እንዳሓተትና ኢና። ሶ መጀመርያ ብምንታይ ኢና ክንጅምሮ መሲልኩም? ተስላ ኢንቨስተርስ፣ ተስላ ኢንቨስተርስ እንኳዕ ሓጎሰኩም። This is really great news፣ ፅቡቅ ኒውስ ማለት ፅቡቅ ኣካይዳ ናይ ተስላ ንርኢ ኣለና። ሶ ቅድሚ ናብ ተኣሽሙ ምእታውና ኣሕዋት፣ ቅድሚ ናብቲ መግለፂ ምእታውና ክልተ ርእሲ ኢና ክንዛረብ። ብዛዕባ ተስላ ክንዛረብ ኢና፣ እንደገና ከዓ ብዛዕባ ናይ ጆብ ሪፖርት ከዓ ንእሽተይ ክንዛረብ ኢና። ሶ ብምቕፃል ተስላ ሎማዓንቲ እንታይ እያ ቀዳመይቲ ዝገይራ ዘላ? ኦኬ፣ let's go to the እንታይ ስለ ዝኾነት እያ ተስላ ሃይ ከይዳ ዘላ? ቀዲምና እስኪ ናይ ተስላ ስታክ let's look at what it called? All right, let's get Tesla. All right, ትሪእዋ ኣለኹም so far. Wow, it hit it, it hit it. ስለምንታይ እዚኣ እንዳመዓረረኻ ኢኻ ትኸይድ? ስለምንታይ ንዝብል ሕቶ ክንምልሶ ኢና። ተስላ as of today ልክዕ ሕጂ probably 4 ማርኬት already 4:24 ኮይኑ ኣሎ፣ ክሎዝ ኮይኑ ኣሎ ማርኬት። ግን as of today, do you know what? 10.20% increase ገይራ፣ 10.20 ይኸውን ወሰኽ ገይራ ተስላ። ሎማዓንቲ እዚ 10.20 ወሰኽ ገይራ ኢና ንብል ዘለና። So this is really good. ስለምንታይ ንዝብል ሕቶ ናብዚኣ ኢና ክንመፅእ ማለት እዩ። ተስላ እንታይ ኮይና እያ ከምዚ 10.20 ይኸውን ወሰኽ ገይራ ዘላ ንዝብል ሕቶ ነዛ ንእሽተይ ቪድዮ ንእሽተይ ክንሰምዕ ኢና። ሰለስተ ነገር ነጥቢ ኢና ክንዛረብ ብዛዕባ ተስላ። As of today 10.20. Okay. Is this the one? No. All right. Bim, bim, bim. Tesla short. All right. All right, this is our report. Feel about. Good news, my friend. The Q2 delivery numbers for Tesla, and these are better than expected. Remember, the street was expecting about 436,000 vehicles delivered worldwide in the second quarter. Tesla delivering 443,000. All right, let's stop that. ስለምንታይ ተስላ ሎማዓንቲ ክሳብ 10.20 ወሲኻ ንዝብል ሕቶ፣ ዴሊቨሪ ክንብል ከለና ኣሕዋት መካይን ናብ ካስትመር ዝኸዳ። ንኣብነት ንስኻ ኦርደር እንድሕር ጌርካ ንተስላ መኪና ክትገዝእ ሲ ኣብዚ ኳርተር 2 ወይ ከዓ Q2 ዝብል ዘሎ፣ Q2 ወርሒ 4፣ ወርሒ 5፣ ወርሒ 6፣ ኣብዘን ሰለስተ ወርሒ እዚኣተን ሲ መካይን ጠቕላላ ተሸጣ ክንብለ ኢና ድሓን ሶልድ ዝኾና 443,000፣ ከባቢ 444,000 መካይን ተሸጠን። ማርኬትና ዕዳጋ ወይ ከዓ ተስላ ተፀብዮሞ ነበሩ ወይ ከዓ እውን ከባቢ 436 ይኾና መካይን ጥራይ ደሊቨሪ ክኾና እየን፣ ናብ ማለት ሲ ክወሃባ እየን፣ ክሽየጣ እየን። እታ ደሊቨሪስ ክሽየጣ ክንሕዛ ኣሕዋት ናብ ካስትመር ሲ ዝኸዳ ማለት እዩ። ሶ ቴክኒካሊ ኮይኑ ግን ደርጋ 10፣ ልዕሊ 10 ይኸውን ዝያዳ ኮይኑ ማለት እዩ፣ ልዕሊ 10,000 ማለት እዩ ኣከባቢ። ሶ እዚ ንማርኬት ናይ ተስላ ብጣዕሚ ፅቡቅ ኮይኑ፣ ብሕፅር ዝበለ ደሊቨሪ ናይ ተስላ ተፀብዮሞ ነበሩ 436,000 ኣከባቢ ይኾና መካይን ደሊቨሪ ክኾና እየን ማለት ክሽየጣ እየን ክንብላ ብኣ ትሕሸነታ ክነሕፅራ። ኮይኑ ግን 444 ተሸይጠን። That is a big number ኣሕዋት፣ ብጣዕሚ big numbers። ስለዚ እዚ ይዓቢ ምህላው ናይ ተስላ ኢና ንርኢ ዘለና። ካልእ ፕሮዳክሽን ተረኣየ ኣብ ሰለስተ ወርሒ እዚ ዘፍረይዎን ኣብቲ ካምፓኒ ዝሰርሕዎን ከዓ ከባቢ 411,000 ማለት እዩ። ሶ ተስላ በዚኣ ምክንያት ሃይ ኮይና ዘላ ሎማዓንቲ። ካልእ ተስላ በዚኣ ምክንያት እያ። ትፅቢትና 436,000 ይኸውን መካይን ክሽየጣ ተሓሲቡ ነበረ፣ ናብ 444 ማለት እዩ። This is number one። ሓደ በዚኣ ክንውዳእ ነዛ ቪድዮ፣ ድሕሪኡ ናብ ካልእ መግለፂ ኣለና። 956 vehicles in the second quarter, 95% of them, as it usually is, Model 3 and Model Y. And so this is much better than was expected. Production coming in at 411,000. ያ፣ ካብ ትፅቢት ንላዕሊ production is coming in 411። ፕሮዳክሽን ከዓ at least ተሰሪሐን ዘለዋ ከዓ ሲ ከባቢ 411 ሽሕ ማለት እዩ። Vehicles, 410,831 to be exact. So again, the reason you're seeing shares move higher, this is a better than expected number for the second quarter. Earlier today, we got Tesla's China numbers, and that had a few people a little bit nervous. Remember, China is the world's largest EV market, and therefore you want to watch it closely because it's such a big part of Tesla's overall sales around the world. In All right. I don't know why that doesn't. Okay. ተስላ ብኸመይ ኢና ሃይ ንሪኦ ዘለና ሸርስ? ከምዛ ዝበልና ትፅቢቶም ከባቢ 436 ሽሕ መካይን ጥራይ ዴሊቨርድ ወይ ከዓ ናብ ካስተመር ክኸዳ ተሓሰበ 444 ሽሕ ኣከባቢ ኮይኑ ዘሎ። እዚ ብሰንኪ እዚኣ ጥራሕ ሃይ ኮይና ዘላ እዩ ዝብለና ዘሎ። ካልእ ናይ ቻይና ካብ በዓል ቻይና ቁሩብ ውሕድ፣ ኣብ ቻይና ተሰርሓ እተን ትሪእወን ዘለኹም ናብ ጁን ማለት እዩ 71 ሽሕ ጥራሕ እየን። So ዳውን ኮይኑ ኣሎ 24 ፐርሰንት ካብዚ ናይ ዝሓለፈ Q2 ማለት እዩ። ስለዚ ኣብ ጁን ጥራሕ እዚ ኣብ ጠቕላላ ኣብ Q2 205 ሽሕ መካይን። That's a lot, by the way. June, sales totaled 71,007 vehicles, down 24% year over year. For the second quarter, Tesla is in China, a little over 200,000 vehicles delivered. And I want to show you where Tesla ኣብ ቻይና ዴሊቨር ዝኾና ማለት እዩ። ኣብ ቻይና ተሸጣ መካይንስ ከባቢ 205 ሽሕ። That's a lot. China is doing great. is relative to BYD, because BYD's Q1 sales of electric vehicles, we're not talking hybrids, pure electric vehicles, so you can compare those with Tesla, they came in at 426,000 vehicles. So Tesla still remains number one worldwide. And there you see VW, GM, and Geely as well. And in terms of annual sales, I'll be curious what this does to the estimate of what analysts are expecting for the full year. Right now, it's come down to 1.82 million vehicles expected to be delivered this year by Tesla. Wow. ኣብዚ ዓመት እዚ ረኣይዋ፣ እዚኣ ነጥቢ እዚኣ ሕዝዋ። ኣብዚ ዓመት እዚ ኦልሞስት ኣብ 2024 1.8 ሚሊዮን፣ 1.8 ሚሊዮን፣ 1.82 ማለት እዩ ብሓፂሩ፣ 1.8 ሚሊዮን መካይን ናይ ተስላ ዴሊቨርድ ክኾና እየን፣ ክሽየጣ እየን። እዚ ትፅቢት ኣለዎ። That's a lot. Like እንታይ ኢና ንብል ዘለና? ተወሳኺ ከዓ ኣለዎ፣ ካልእ ኢነርጂ በል ካልእ ፕሮዳክሽን ከዓ ኣለዋ ናይ ተስላ ማለት እዩ። እዚ 1.8 ቁፅሪ ፅቡቅ ቁፅሪ እዩ። ኦፍ ኮርስ ዝያዳ ነይሩ ይኸውን። እዚኣ ግን ትውስና ኣብታ ማርጅን ትብል ቃል ክንዛረብ ኢና ድሓር። For a point of reference, it was 1.81 million. Look this ኣሕዋት፣ look this graph። ረኣይዎ፣ ረኣይዎ እታ ግራፍ እዚኣ። This is how the graph 2013 ኦልሞስት 2.6 ማለት እዩ። ኦልሞስት ውሑድ እዩ ነይሩ። So look that፣ ኣብ 2014 22 ሽሕ፣ ኣብ 2015 50 ሽሕ፣ ኣብ 2016 76 ሽሕ መኪና፣ ኣብ 2017 101 ሽሕ፣ ኣብ 2018 247 ሽሕ፣ 245 ሽሕ። ናብዚ ሓንቲ ኳረር ሸይጣታ ዘላ። ኣብ 219 367፣ ኣብ 2020 499። እዚ ናይ ዓመት እዩ ዝዛረብ ዘሎ ኣሕዋት፣ ናይ ዓመት መካይን ዴሊቨር ዝገብሮ። ኣብ 2020 ሽሕ ሲ፣ ኣብ 2020 እዚ ሕጂ ሰሪሖሞ ዘለዉ ኣብ 2024 ኣብ Q2 ጥራሕ ኣብ 3 ወርሒ ጥራይ ሲ that's the same number መፅዩ። ስለዚ 2022 ንኣብነት 2022 1.3 መካይን ተሸይጡ። ኣብ 2023 መዓት መካይን እዮም ሸይጦም ተስላ፣ by the way፣ 1.81 ሚሊዮን ማለት እዩ። ኣብ 2024 ከ ኣከባቢ 1.82 ሚሊዮን፣ the same። 2023 that's why ተስላ ሃይ ነበረ፣ ክሳብ ኣብ 400 ቅርሺ በፂሓ ነይራ ንሓንቲ ሸር፣ ትዝክርዋ ኢኹም። እንታይ ነይሩ እቲ ሽግር ግን? ማርጅን ፕሮፊት ኣብኡ ሎው ነይሩ። እቲ ማርጅን ፕሮፊት ኣብ ዝመፅእ ድሓን ኣብ ጁላይ 17 ክገልፆ እቲ ማርጅን ፕሮፊት እንታይ ይመስል። እቲ መክሰብ ውሕድ ነይሩ፣ እቲ ፕሮፊት ትኸስቦስ ውሕድ ነይሩ። That's why ሕጂ ተስላ ናብ ድሕሪት ኮይዳ ዘላ ማለት። ሕጂ ግን ኣብዚ ዓመት እዚ ከዓ 1.82 ይኸውን ትፅቢት ኣሎ ማለት እዩ። Last year was 1.81, but this year is going to be 1.82። እዚ ንብል ዘለና ግን without ካልእ ዝብልዎ ዘሎ፣ without the energy, without robotaxi፣ ካልእ ካልእ ዝበሃል ዘሎ እዩ። So Tesla is growing. Look the graph, how grown ማለት እዩ። What do you mean, my friend? ተስላ እዚ እንድሕር ኢንቨስት ዘይትገብር ኣሊኻ ኣብ ተስላ፣ ፐርሰናል ፋይናንስ ወስድላ የደልኒ፣ ኣብ ተስላ ኢንቨስት እንድሕር ዘይትገብር ኣሊኻ፣ ተስላ ከምዚ ገይራ ካቨር እንዳገበረት ትኸይድ ኣላ። መካይን ብብዝሒ እንዳፍረየት ትመፅእ ኣላ። ግሪን ኢነርጂ ኮይኑ፣ ነዳዲ እንዳፀዓቐ ይፀዓቕ ኣሎ፣ እንዳኸበረ ይኸብር ኣሎ። ሰብ ናብ ተስላ፣ ናብ ካልእ ኤሌክትሮኒክ መኪና፣ ናብ ከምዚአን መካይን ይመፅእ ኣሎ። Look this፣ ማዕረ ክንደይ ለውጢ ከም ዘምፅእ ማለት እዩ። million last year. So essentially flat. Do analysts now say, okay, maybe we're starting to see some momentum here? Maybe we raise the full year delivery estimate. Now, as you take a look at shares of Tesla, a couple of important dates to keep in mind. Couple of dates important ኣብዚኣ ከለና ክንገልፀና እተን ኣገደስቲ date ናይ ተስላ ዘለዋ very important ኣብዚ ሕጂ ክሳብ ወርሒ 8 ዘለዋ very important, my friend. ወዲ ሓወበይ ኣብርሃለ ወዲ ሓወበይ ኣደኖ እንታይ ትገብር ኣለኻ? ኣብ ተስላ ሸር እንተዘይዋፊርካ እንታይ ትገብር ኣለኻ? ኢንቨስተር እንድሕር ኮንካ ማለት እዩ። ስለዚ ኣፅዒቐ እታ ወዲ ፐርሰናል ፋይናንስ ትወስድዎ ይብልኩምን ኣሕዋት። February, or I'm sorry, July 23rd, after the bell, that's when we will get the Q2 results, and we'll see what kind of impact. July 23rd ማለት July 23 እቲ financial result ክንርኢ ኢና ናይ Q2 ማለት እዩ። That is important date እያ ንዓና ሽዓ። So ሓበሻ ኤዱኬሽን ክንመፅእ ኢና፣ ኣናላይዝ ክንገብሮ ኢና እቲ ግራፍ ይኹን እቲ ናምበርስ ይኹን። July 23 ኣገዳሲት መዓልቲ እያ። ናይዚ ንብሎ ዘለና ሽያጥ መኪና ክንደይ ከሲበን ክንደይ ኣቢለን ካብ July 17 ክሳብ July 22 23 ዘሎ እቲ ናይ earning date ማለት እዩ። እቲ ፀብፃበን ዝህባና እየን። ክንድዚ ከሲባ፣ ክንድዚ ናብ ጅባ ኣትዩ፣ ክንድዚ ኣሰት ኣለዋ፣ ክንድዚ እውን ካሽ ኣለዋ፣ ጥረ ገንዘብ ኣለዋ፣ እዚ ከዓ መፃእ ኣለዋ ዚልኖም ሪፖርት ዝገብሩልና every quarters ከዓ ካብ July 17 ክሳብ July 23rd ማለት እዩ። Pricing in China has had on those Q2 results. And then on August 8th, this is the one that so many are focused on. This is August 8, my friend. August 8. Tell me August 8. እንታይ August 8? August 8 robotaxi ሽዑ explain ገብረልና ኢሎን ማስክ። August 8 ወርሒ 8 ዕለት 8 August 8. Are you thinking that? What do you think? August 8 maybe 350 ቅርሺ ሸር ክትከውን ትኽእል፣ ካብኡ ንላዕሊ maybe 400 ክትበፅሕ ትኽእል at the end of the year. Well, maybe ሕጂ ክንብል ከለና ግን ኣሕዋት እዚ ሪፖርት እዚ ክመፅእ ከሎ ማለት ኣብ ኤንድ ዳውን ክመፅእ ይኽእል እዩ። ሕጂ ንኣብነት ሎማዓንቲ 230 ገለን ቅርሺ ላብሽ ያ ድሕሪ ክልተ ሰሙን ድሕሪ ገለ ከዓ ዳውን ክመፅእ ይኽእል። እታ ዳውን ትረኽቦ opportunity to buy. Make sure that that is a good opportunity to buy ካብ ሕጂ እንድሕር መፅያ። So the more important እዩ ናይ opportunity buy እንድሕር መፃ ርኢኹም ማለት እዩ። ስለዚ ካብ ሕጂ ግን ኩሉ ሴት ኮይኑ ዘሎ ይመስል ናይ ተስላ። So August 8 robotaxi ክመፅእ እያ። Robotaxi ኣብ ዝሓለፈ ቪድዮ ገሊፅና ኢና እንታይ ማለት እዩ። Robotaxi ማለት ታክሲ እያ ኣሕዋት፣ ታክሲ እያ። ንበዓል ኡበር በል ንበዓል ሊፍት በል ካልእ ካልእ ዘለናይ ዓዲ ሲ ብሓፂሩ ሰብ ዘይዝውራ ታክሲ ክትመፃካ እያ ሕጂ፣ ሰብ ዘይብላ ማለት እዩ፣ like robotaxi. So እንታይ ክኸውን እቲ ኢንዱስትሪ ብጣዕሚ ግሮው ክኸውን እዩ። ካብ robotaxi ጥራሕ ሲ ክንደይ billions of billions income ክረኽቡ ከም ዝኽእሉ ማለት እዩ። ሓደ ነገር ኣፍርዮም ኣለዉ ተስላ ማለት እዩ። ሓደ robotaxi ክንበሎ ኣውቶኖምስ ኣለዋ፣ ካልእ ከዓ ፅንሕ ኢላ ኣውቶኖምስ ከዓ ተፍርላ። ኣብ ድኳንካ ድዮም ኣብ ሬስቶራንት ድዮም ኣብ ገለ መፅኦም ሲ ቴክኒካሊ ኤሌክትሮኒክ ሰርቭ ክገብሩካ እዮም ማለት እዩ። So እዚ እያ ተፍሪ ዘላ ተስላ። ኢነርጂ ንባዕሉ ሃይ ይኸይድ ኣሎ። እቲ robotaxi ብሕልፊ ካልእ ኢንካም ከእትወለ። Okay, why not ኣብ ተስላ ኣነ ኢንቨስት ዘይገብር? So እዚ ተምፅእ እንድሕር ኣልያ why not? I need my money work for that, right? ስለዚ ተስላ ተስላ ተስላ። Let's finish This is when Elon Musk, he talks about the robotaxi. What's the plan? Do they show us a vehicle? Do they give us a timeline in terms of robotaxi being deployed? Geofenced areas all over the place. Tons of questions surrounding what they're going to say about the robotaxi. That comes up on August 8th. But again, guys, for Q2, better than expected deliveries from Tesla. All right, robotaxi, robotaxi. Let me cancel this one out. Okay. ኣብኡ ከለኹ ክገልፃ ስለ ዘለኒ እታ robotaxi very important date ናህና ምዃና ኢና ፈሊጥና ዘለና ንተስላ። Okay, እንታይ እየን ኩሉ ተስላ ዝውንን ዶ ንዕአን ኣውቶማቲክ ክገብረን ይኽእል እዩ? ተስላ ዝዝውር ዘሎ ኩሉ ሰብ ተስላ robotaxi ክኾና ክእላ ዶ? ክትገዝአን ትኽእልኻ? ዕዳጋ ክንደይ ክሽየጣ ይኽእላን? እንታይ እዩ ንዝብል ሰፊሕ መግለፂ ክህልወና እዩ። So ናይ robotaxi ኢንካም ቢግ ክሳብ ዝኾነ ብጣዕሚ ኣዝዩ ኣገዳሲ እዩ። So most important ሰለስተ ነገርና ክንምልከት ካብዚ ኣሕዋት፣ ሰለስተ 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 ነጥቢ ኢና ሒዝና ሎማዓንቲ ክንወፅእ ማለት እዩ። ሓደ ዴሊቨሪ ርኢና ኢና as a window ዴሊቨሪ፣ ብሰንኪ ዴሊቨሪ ተስላ ሃይ ከም ዘላ ማለት ከምዛ ርኢኹማ ዘለኹም ሓንቲ። Let's see this. እዚኣ ሸር ገብረኩም ማለት እዩ። So እዚ ትሪእዎ ዘለኹም እዩ 443,950 ሽሕ፣ 443,956፣ almost 444,000 ንበሎ። 444,000 ሲ ዴሊቨር ኮይነን ማለት ናብ ካስተመር። Okay, ፅቡቅ። እዚ ፕሮዳክሽን 411 ካብ ፕሮዲስ ኮይነን። እዚኣ very important እያ። ተስላ ዋይ ኣብ ዝኾነት ብሰንኪ እዚኣ ማለት እዩ። ዕለት ቱስደይ ጁላይ 23 ከዓ እቲ ኩሉ ናምበርስ ንሪኦሉ መዓልቲ እዩ። So financial result Q and A ማለት እዩ ኣለና። Very important. Let's go to ahead this one out. ካልእ ቀፂልና እቲ delivery እንታይ ማለት እዩ ንዝብል ሕቶ ንክትርድኡ ኣሕዋት፣ እቲ process of delivering Tesla vehicle ማለት direct customer፣ ናብ customers ኣድራሻ ዝኸይድ እዩ። That's it። እስኻ እንድሕር ተስላ ኣዚዝካ፣ specially እቲ Model Y እዮም mostly እቲ መኪና ኩለን ናብ ገዛኻ መፅያላ ማለት እዩ። Alright፣ ካልእ earning day ምዃኑ ኣብ ናይ ተስላ stock እንድሕር ርኢና earning፣ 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 Yahoo Finance ከምፅእ ኣለኒ መስለኒ። ኣብዚኣ earning ንሪኦሉ ፀብፃብ ናይ ኩሉ ተስላ ከመይ ከይዳ ንሪኣላ። Quarterly early ኩሉ ሳዕ ዘለዎ መዓልቲ እዩ። Look this። This is earning date ካብ July 17 ክሳብ July 22 ዘሎ፣ maybe mostly July 12። That is the most important days ማለት financial ንሪኦሉ ኢና። ኣብነት እዚ ጠውቕ ኣለኹ። This is how why my computer is kind of slow down, right? I need to work hard. ሽዑ ንሪኦሉ። Okay፣ income statement፣ balance sheet፣ so quarterly እዚኣ ኢልና ከነኸደሉ። So come here, come here, come here, Corey. Yeah። እዚ ፀብፃብ ኣብ ዝመፅእ ንኣብነት ወርሒ 3 ዕለት 31 2024 ርኢና ኢና። Total revenue ሽያጥ ዝነበረ 21 ቢልዮን ሽያጥ ርኢና ኢና። ስለዚ ካብዚ 21 ቢልዮን ዝኸውን ሽያጥ ሕጂ ኸ ክንደይ ቢልዮን ክንርኢ ኢና ኣብ ዝመፅእ ማለት እዩ። Very important እያ። So እዚ quarterly ኩሉ ሓደ ብሓደ ድሓን ሽዑ ክገልፆ እየ ኣብ ዝመፅእ። ነዚ ኢና ክንርኢ ማለት እዩ። ነዚ ኣብ income ክንሪኦ ኢና። ኣብ balance sheet ከዓ እንድሕር quarterly ርኢና ሽዑ እንታይ ኢና ርኢና? ንኣብነት very important ንሪኦ dates and numbers ማለት እዩ። Still quarterly ክንቅይራ ኢና። Change the date. Okay, here you go. So total assetታት 109 ቢልዮን ኣለዋ ማለት እዩ። ርኢና ኢና። ሽዑ total liability 44 and then total equity 65። እዚ ኩሉ ክንርኢ ኢና plus ኣብ earning ማለት እዩ። እዚ ንሪኦሉ ኣብ balance sheet most important ንሪኦሉ total liability and then ክንደይ ይኸውን current asset ኣለዋ፣ እንደገና ኸ ክንደይ liability ኣለዋ። ታብኣ ትህበና ዕሽር ወይ ከዓ ታብኣ ትህበና ረቋሒ ልዕሊ ሓደ ክትከውን ኣለዋ። ልዕሊ ኣብ ዝሓለፈ 1.3፣ 1.5 እዩ ነይሩ፣ ልዕሊኡ ኣብ ዝመፅእ ክንገልፆ ኢና። So እዚ number ኢና ክንርኢ። Very important ኣሕዋት። ናይዚ ድሓን ስፍሕ ኣቢልና ገሊፅና ኢና፣ ብሕጂ እውን ክንደግሞ ኢና። This is the most important why Tesla is coming grow ማለት። ካልእ ኣብ cash flow ክንርኢ ኢና ሽዑ እውን very important። This is okay። Quarterly ኢና ክንርኢ። Alright, look this። ኣብ ዝሓለፈ Q1 negative 2.5 ቢልዮን ነይሩ። Are we gonna get it positive now? We don't like negative, right? Negative ነይርዋ ግን cash on hand ከባቢ 16 ቢልዮን ስለ ዝነበረና ጥራሕ ኢና ድሒና ማለት እዩ። So negative እያ ነይራ ኣብ Q1። So Q2 እንታይ እያ ክትከውን? Q1 ስለምንታይ እያ negative ኮይና ንዝብል እቲ marginal profit low ነይሩ ኣሕዋት። Marginal profit almost 1.7 something ነይሩ፣ very low ማለት እዩ። I think so ከባቢ 90 ገለ ነይሩ። So ሕጂ ከዓ look this፣ እንታይ ኢና ክንርኢ ኣብዚኣ cash flow እዚኣ? እዚኣ negative ዘላ should be positive። So ተስላ፣ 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 ተስላ። Alright, let's go with it። Earning date ንሪኣ ኢና። Then ናይ ካልእ ቅድሚ ናብታ ሳልሰይቲ ሪፖርት ቅድሚ ኣና ኣብኣ ክኣቱ፣ the good news ከም ወይ ዝበልናዮ robotaxi መፅእ ምህላው። Just simple this video። Anyway፣ እሳ እታ ናይ robotaxi ካ ርኢና ኢና ጀራኤል ማለት ሕጂ ንፅበያ መዓልቲ እያ። Very important፣ ኣገዳሲ። Alright፣ ሕልፍ ኢልና ሽዑ ናበይና ክንመፅእ? ፀብፃብ ኣሕዋት ናብ job opening ማለት እዩ። Okay፣ so far ኣብ USA ክፉት ናይ ስራሕ ቦታ ዘሎ፣ ክፉት ናይ ስራሕ ቦታ ዘሎ ኣሕዋት ትሪኦ ኣለኹም። ትፅቢትና ዝሓለፈ ናይ ወርሒ 4 7.9 ሚልዮን ይኸውን open ቦታ ኣሎ ንስራሕ ኢና ኢልና። እዚ number እዚ ካብ 9 ሚልዮን እዩ down ኮይኑ ናብ 7.9። ትፅቢትና market እውን ተፀቢዮ ነበረ 7.9 ሚልዮን። ይኸውን ክፉት ቦታ ክህሉ እዩ። ኮይኑ ግን ርኣዩ fell down እዮም ኣሕዋት። 8.1 ሚልዮን ኦፕን ቦታ ኣሎ። Is this good for inflation? No, this is not good. This report, it should be down. ስራሕ ክፉት ቦታ ስራሕ ክህሉ የብሉን እዩ እቲ መደብ ነቲ ዝቕባበ ዳውን ንምዃን ማለት እዩ። ሕጂ ግን መዓት ኦፕን ቦታ እንድሕር ኣልዩ፣ ኣነ ንኣብነት ሲምፕል ወርድ እዚኣ ብከምዚ ክገልፃ ይመስለኒ። ካብዛ ስርሓ ዘለኹ ካምፓኒ እንድሕር ወፅየሲ፣ እንድሕር ከባቢ 8.1 ሚልዮን ክፉት ቦታ ናይ ዕድል ናይ ስራሕ ኣሎ ኮይኑስ ከይደ ክረክብ ይኽእል እየ ብዝኾነ ስራሕ ማለት እዩ። ስለዚ ኣነ ካብዛ ስርሓላ ዘለኹ እንድሕር ወፅየ ናብታ ካልአይቲ ክኸይድ ከለኹ ገንዘበይ ክውስኽ ኣለኒ፣ ብዕላማ እየ ክወፅእ ማለት እዩ። ስለዚ እዚኣ ዕድል ምርካበይ ኣነ ገንዘብ ምውሳኻይ ወይ ከዓ ካብታ ስርሓላ ዘለኹ እዚ ወፅየ ካልእ ምርካበይ ነቲ ኢንፍሌሽን ሓጋዚ ኣይኮነን so far ማለት እዩ። ኣነ ኣብዛ ስርሓላ ዘለኹ ስራሕ ኮፍ እንተዝብል ነይረ ወፅየ ቀጥታ ስራሕ ክረክብ ዘይክእል እንድሕር ኮይነ ግን ኣነ ኣይወፅን ኣይግደድን ይጥንቀቕ። ስራሕ ሃበኒ፣ ገንዘብ ወስኸኒ፣ ካልእ ካልእ ኣይብልን። ኣነ ግን ሕጂ ምስ ማናጀረይ ምስ ሓላፊየይ ኖ ገንዘብ ወስኸኒ ክብሎ እየ ንኣብነት ማለት እዩ። ገንዘብ ወስኸኒ ኣይወስኸካን እንተኢልንስ ክወፅእ ጠንጢነ ይኸይድ ኣብ ካልእ ስራሕ ኦፕን ስለ ዘሎ። ብዙሕ ስራሕ ክፉት ምህላው ማለት ንቁጠባ በቲ ሓደ ወገን ፅቡቕ እዩ። It's a good for the economy ማለት እዩ። There is a lot jobs ማለት እዩ። ማርኬት ይዓቢ ኣሎ ግሮው። ግን ኣብዚ ዘለናዮ ሰዓት እዚ ፌደራልስ ኣንፃር ናቱ ዝሰርሑ ስለ ዘለዉ ነቲ ኢኮኖሚ ክጭብጥዎ ይኸዱ ስለ ዘለዉ እዚ ምህላው ሕጎስ ይኮነ ንፌደራልስ። ቴክኒካሊ እዚኣ ፅልዋ ከተምፅኣ ዶ ንዝብል ሕቶ ሜይቢ ከተምፅእ ትኽእል እያ፣ ኣብ ቀፃሊ ክንሪኣ። ኮይኑ ግን ኢኮኖሚካሊ እቶም ማርኬት ክራሽ ክኸውን እዩ፣ ማርኬት ዳውን ክኸውን እዩ፣ ማርኬት no, look guys, ማርኬት ክራሽ ኣይኮንን። Still we need a job, we have open place, economy is growing. ካምፓኒታት ሰራሕተኛ ደልያ ኣለዋ my friend፣ ካምፓኒታት ሰራሕተኛ ደልያ። ትማሊ ሓንቲ ሪፖርት ዝረኣኹ ሲ ኖ ማርኬት ዳውን እዩ ዝኸይድ ዘለዎ እኮ፣ GDP ና እኮ ዳውን ይኸውን ዘሎ፣ ስለምንታይ ሕጂ ዴብት ይገዝኡ፣ ስለምንታይ ሕጂ ገዛ ይገዝኡ፣ ስለምንታይ ዝብል ርእይቶ ርእየ ትማሊ ኣብቲ ቪድዮታት። No, our market is blowing, my friend. ማርኬት is high ይኸይድ ዘሎ። See that ካምፓኒ ስራሕ ይኸፍታ ኣለዋ፣ ስራሓት ይፍጠር ማለት ፅቡቕ ነገር እዩ። ምስ ናይ ፌደራል ጥራሕ ሓንሳብ ቁርብ ኣብኡ እዩ ትክልጅ ኣብኡ እዩ ትባእሲ ዘሎ ማለት እዩ። Alright, this number is here you go, that's a report. ፅባሕ ወንስደይ እዚ ዓብዪ ሪፖርት ክህልወና እዩ። ናይ ወንስደይ ከዓ ሪፖርት ክነምፅእ ኢና ኣሕዋት ፅባሕ ማለት እዩ። እዚ ቴክኒካሊ ጆብ ሪፖርት፣ ADP ሪፖርት ክህልወና እዩ። And factory ካልእ the most important ከዓ ናይ Friday is the most important ማለት እዩ። So to be said that ንእሽተይ ካልኩሌት ንገብር። ተስላ ክንምለስ as of today, let's say 5 days ንበላ። ኣብ 5 days ክንደይ ኢንክሪዝ ገይራ ኣላ? 24.01። Okay, ወርሒ ንበሎ፣ ናይ ወርሒ እስኪ ንኺድ። ወርሒ ተስላ 31.18 ግሮውዝ ገይሩ ኣሎ ማርኬት። Okay, እታ ኣብነት ትማሊ ኣብታ ኮምፒውተር ዝፀሓፍኳ ኣብዚኣ ክነምፃ ኢና ሕጂ። Alright my friend, ንስኻ ንበሎ ኣብርሃለ ወዲ ሓወበይ እንታይ ኢኻ ትገብር? ኣብ ባንኪ ዘይብልካ 50,000፣ you know፣ 50,000 ኮፍ ኢሉ ባንክኻ ክህሉ ይኽእል እዩ፣ right? ሲምፕል ኮፍ ኢሉ ኣሎ። ንስኻ እንድሕር ኣብዛ ውሽጢ ወርሒ እዚ ኣብ ተስላ ተዋፊርካ ተትኸውን ነርካ፣ 50 ክንገብራ ኢና እዚኣ 50,000 ሓደ ዓመት እያ። After like 1 year one ኢና ንኸይድ ዘለና። Rate of return ክንደይ ርኢኻ? 31 ነጥቢ ሃበኒ፣ 31.18 ድያ ተዘይተጋጊ፣ if my number is right፣ ነጥቢ 18 ያ። እንተ ወዲ still I'm okay then, I'm okay, I'm not old, right? ምንም ኣይትውስኸላን ኢኻ። ኣብ ባንክኻ ሲ ኣብታ ወርሒ ኮፍ ኢለን እየን ኣለዋ እተን ገንዘብ። Like beginning of the month ወዲ ሓወበይ፣ ወዲ ሓወበይ 15,000 ወይ ከዓ ከባቢ 16,000 ኣምሊጡካ። ፐርሰናል ፋይናንስ ትወስድለይ ኣይደልን ኣሕዋት። Look this፣ ኣጋጣሚ ኮይኑ ናይ ተስላ ፅቡቅ ዕድል ስለ ዝረኸብና ፅቡቅ ስለ ትመስል 50,000 ሲ ኣብ ባንክኻ ኮፍ ኢሉ ኣሎ፣ ኮፍ ኢሉ ኣሎ። ዋላ እቲ ኢመርጀንሲ ንበሎ ድሓን ማለት እዩ። ኣብ ተስላ እንተተዋፍራ ነዛ ወርሒ እዚኣ ከምዛ ኒውስ ተስላ ንሪኣ ዘለና ከባቢ 15,590 ምገበርካ። ዋላ ሽጣ ሕጂ ምንም፣ ዋላ ሽጣ ሕጂ ካልእ just very very easy። ምንም ምንም ሲምፕል ወርድ ኢና ንጥቀም ዘለና ኣሕዋት። ምንም ካልእ ኣይኮነን። ኣብዛ ወርሒ እዚኣ ኢና ከይድና ኣለና። Just in 1 month ማለት እያ። 230። ሕጂ እውን እዚ 230 ዘሎ maybe 300 ገለን ክኸውን ይኽእል እዩ። ብሕልፊ by August 8 ልዕሊ ክኸውን ይኽእል እዩ። ዳውን ክኸውን መፅእ ዶ ከሎ? Yes፣ ክመፅእ ይኽእል እዩ። Who knows? መፅእ ይኽእል እዩ። ግን ንስኻ if you buy more, more shares ኣለካ ማለት እዩ። So this is simple term ኣሕዋት። You just lost, we lost 15,590 ማለት እዩ። ነዚኣ ኸ ሓንቲ ገንዘብ ካይከፈልካላ መሳይ ትቕጥቀጠላ፣ ካልኣይ ትቕጥቀላ። ልዕሊ እንተሊካ ሜይቢ ወዲ ሓወቦይ 100,000 ይኸውን ንቢዝነስ ዝቐረብካ እንተዝህልወካ ነይርኸ ወዲ ሓወቦይ ካልእ ገንዘብ መጥረኻ ማለት እዩ። So ኣናዘር ገንዘብ መምፃኻ 31,000። So ኩሉ ሻዕ እቲ ማርኬት ናይ ተስላ ኣሕዋት እቲ እንድሕር if you, let me say this, long term ኩሉ ሻዕ ተፍርላ ተስላ። ሎንግ ተርም እዚ የምፅእ ኣለኹ፣ ሮቦት ታክሲ የምፅእ ኣለኹ፣ እነን ሂማን ቢንግ ሰብ ዝሰርሖ ከዓ የምፅእ ኣለኹ ትብለና ኣላ። ኣውቶኖምስ ማለት እዩ። ኦኬ፣ ሮቦ ታክሲ ክትመፅያ ናይ ሮቦ ታክሲ ክንደይ ቢሊዮንስ ኦፍ ቢሊዮንስ ኣታዊ ክህልዋ እዩ ማለት እዩ። ናይ ኣውቶኖምስ ክትመፅያ ኣውቶኖምስ ንባዕሉ ክንደይ ቢሊዮንስ ኦፍ ቢሊዮንስ ኣነ ክመፅእ ዋ እዛ ካምፓኒ እዚኣ ትዓቢ ድያ ዘላ ዋላ ትንእስ? ኖ፣ ትዓቢ እያ ዘላ። ሲምፕል ትዓቢ እያ ዘላ። ኦፍ ኮርስ እያ 400 መፂሓ ናብዚ ዳውን ኮይና ንዝብል ሕቶ ንሱ ናይ ማርጂናል ነይሩ፣ ናይ ፕሮዳክሽን ነይሩ፣ ናይ ምሻጥ ነይሩ፣ ሽግር ተፈጢሩ ነይሩ ኣብ 2022 ማለት እዩ። So this is correction ገይሮሞ እዮም። ሕጂ እቲ ማርጂናል ኣብቲ ጁላይ እታ ጁላይ ሪፖርት ዘምፃ ናይ ተስላ ክትሪእዋ ደስ ይብለኒ። ኮሬክሽን ኮይኑ እዩ ኣሕዋት። Come up እቲ ፕሮፊቶም ሃይ ኮይኑ ኣሎ ማለት እዩ። እዚ ከዓ እቲ ወለድ ዘምፅኦ፣ ኢንተረስት ሬት ዘምፅኦ፣ ኢንተረስት ሬት ከዓ ፌደራልስ ናብ ምቁራፆም እዮም ዝመፁ ዘሎ ማለት ከም ንሪኦ። Let's say, like, look, ኣፕል፣ let's ኣፕል ስታክ ንኸይድ ንኣብነት ዳውን ኣፕል ራይዎ as of today 1.6 increase ገይሩ ኣሎ as of today. Like, you know, ከምታ ናይ like ኣማንስ ንኸይድ እስከ ኣፕል እንታይ ይመስል ናይ ማንስ ኣብዛ ውሽጢ ወርሒ እዚኣ 13.52, it's still a lot. 13.52። Of course ከም ናይ ተስላ ኣይኮነ፣ 31.18 ኣይኮነ። Still ኣፕል እዚ ኣፕል፣ ኣማዞን፣ ተስላ እዚአን በይ ኮኔክሽን ምስ AI ዘለወን። ካብዘን ካምፓኒ እዚኣተን እንድሕር ኣብ ፖርቶፊልዮ ናትካ ተዘይብልካ ኮይኑ ኖ ኖ ኖ ኢንቨስተር፣ ቸክ ዮርሰልፍ ማለት እዩ። ፐርሰናል ፋይናንስ ወስድላይ ኣይደልን ሕጂ እዚ ከም ትምህርቲ ከም ኤዱኬሽን ጥራሕ እየ ዝምህሮ ዘለኹ። እዚ እንታይ ይመስልኩም ምስ ናይ AI ዝተሓዝ ኣርእስቲ ክሳብ ዝኾነ ብዝያዳ ኣፕል and then ኣማዞን፣ ኣፕል and ኣማዞን, like, you know, and ማይክሮሶፍት, this is most important ምስ ኣማዞን ተኣስር ከም ዘለዎ ማለት እዩ። ሶሪ፣ ምስ AI ተኣስር ከም ዘለዎ። ኢንቪዲያ is, yes፣ ኢንቪዲያ ከይዳ እያ ኦልሬዲ። It's ክትከዶ ዝግባእ ከይዳ እያ። ኢንቪዲያ ብጣዕሚ ተሓንቢባ እያ። ካብ ሕጂ ከምቲ ዝድለ ክትከይድ ዶ ክትከይድ ትኽእል፣ ግን ኦልሬዲ ኣብ ጃምፕ ዝገበረቶ ዝሓለፈ it's a big jump እያ ገይራ ማለት እዩ። So I think so that is all my video. ገለገለ ሕቶታት ተልዩ ጥራሕ እየ ክምለስ እምበር this is all. Yeah, thank you. I need to register. Okay, yeah, let me share this. Yes, thank you. All right, ኣሕዋት። Yes, ቶም All right, here you go. This is what I want. ያ ብዙሓት ኣለኹም ተሓቱ እንታይ እዩ እቲ ትምህርቲ ትምህሮ ዘለኻ ዝበልኩምኒ ንዓይ ኤክስፕሌን ገብራ ኣሕዋት። Let me get it. መጀመርያ ኤክስፕሌን ገብረልኩም። So እቲ ሬጅስተር All right, if I'm sure እትሪእዎ እንተሊኹም ፅቡቅ ያ ይረአ ኣሎ። So እዚ ሓሙሽተ ተርም ኢና ንምህር ኣሕዋት። ሓበሻ ኤዱኬሽን እዚ ሓሙሽተ ክላስ፣ ሽዱሽተ፣ ሶሪ፣ ሽዱሽተ ክላስ ኢና ኣዳሊና ዘለና። እዚ ሽዱሽተ ክላስ እትሪእዎ ዘለኹም ኢና ንምህሮ። Let me expand this bigger. ሽዱሽተ ክላስ። መጀመርያ ቁጠባ፣ ብዛዕባ ቁጠባ ዜና ንህብ ኢና። ቁጠባ ዜና ክንብል ከለና ከምዚ ንኣብነት ብዛዕባ ጆብ ንብል ዜና፣ PPI፣ CPI፣ CPE፣ ኤርኒን ከምዚ ናይ በዓል ተስላ፣ ከምዚ ሕጂ ዝነበረ እውን ናይ ስሙ ሃበኒ ናይ በዓላ ናይ ተስላ ከመይ ገይሩ ናይ ግሮው ዝገበረ ናይ ፕሮዳክሽን ደሊቨሪ። ልክዕ ዴይሊ ዕለታዊ ዜና ንምህረኩም ኢና ኣሕዋት። ዕለታዊ ዜና፣ እዚ ዜና ኣሎ፣ እዚ ይመስል ኣሎ፣ ፅባሕ እዚ ይመፅእ ኣሎ፣ እዚ ኢልና መጀመርያ ሓደ ክላስ ብዛዕባ እዚ ኣለና፣ ፉል ክላስ እዚ ማለት እዩ። እዚ ንምህሮ ኢና ብትክክል። So እዚኦም እዮም መሰረት ናህና። ብዛዕባ ኢንፍሌሽን፣ ብዛዕባ ፌደራል እንታይ ገብሩ፣ ኣንኤምፕሎይመንት እንታይ ይመስል ኣሎ፣ ኤርኒንግ ካምፓኒ እንታይ ይመስል ኣሎ፣ PPI እንታይ እዩ፣ CPI እንታይ እዩ፣ CPE እንታይ እዩ። This is our term. ነዚ ኩሉ ገንዘብና ወይ ከዓ ነዚ ኩሉ ክኸይድ ዝኽእሎ እዚ እዩ። መጀመርያ ብዛዕባ እዚ ዴይሊ ዕለታዊ ኣብቲ ንምህሮ ክላስ ኩሉ ሻዕ ኣለና። እዚ ዕለታዊ ኢና ነዳልዎ ማለት እዩ። መዓልታዊ ንግሆ ንግሆ ኣብታ ክላስ ክንምህር ከለና ቅድሚ ናብ ክላስ ሌክቸርና ምእታውና ብዛዕባ እቲ ዜና ናይቲ ሰሙን ንሱ ጸብጻብ ንገብር። እንታይ ነይሩ፣ እንታይ ክመስል ኣሎ ንዝመጽእ ሰሙን ማለት እዩ። ብምቕጻል ከም ካልኣይ ደረጃ ክላስ ንወስዶ ወይ ከዓ ቀዳማይ ከም ካልኣይ ደረጃ ምስኡ ንወስዶ ባጀት፣ ምሕደራ ገንዘብ ንኸይድ ኢና ኣሕዋት። ምሕደራ ገንዘብ ኣገዳሲ እዩ። ብዛዕባ እዚ ንምህር ኢና። ሳልሳይ ብዛዕባ ስታክ ማርኬት ወዲኡ ክሳብ ካብ መጀመርያ ክሳብ መወዳእታ ክሳብ ኣካውንት እውን ምኽፋት ንሕግዘኩም ማለት እዩ። ራብዓይ ብዛዕባ ሪል ኢስቴት። ሪል ኢስቴት ክንብል ከለና ገዛ ምግዛእ በል፣ ኢንቨስትመንት ገዛ ምግዛእ በል፣ ኮመርሻል ገዛ ምግዛእ በል፣ እንታይ ዓይነት ኮንዶ፣ እንታይ ዓይነታት ብዛዕባ ሪል ኢስቴት ሰፊሕ መግለፂ ናይ ሪል ኢስቴት ከባቢ 10 ገለ ክላስ ማለት እዩ። ሓሙሻይ ብዛዕባ ንግዲ ንምህር ኢና። ንግዲ ምጅማር ማለት እንታይ ኢኻ ትደሊ ንስኻ? እንታይ ዓይነት ቢዝነስ? ጋዝ ስቴሽን ዲኻ ትደሊ? 7-ኢለቨን ዲኻ ትደሊ? ሊከር ስቶር ዲኻ ትደሊ? ባዕልኻ ዲኻ ክትጅምሮ ትደሊ? እዚ ዓይነት ክላሳት እውን ንምህር ኢና። ሻዱሻይ መድሕን፣ ዋላ እዚ እንዳሃለወካ፣ ገንዘብ እንዳሃለወካ መድሕን ህይወትካ፣ መድሕን መኪና፣ መድሕን መንበሪ ገዛኻ፣ መድሕን ቢዝነስካ ከመይ ጌርካ ኢንሹራንስካ ይሰርሕ ማለት እዩ። እዚ ከዓ ንምህር ኢና። እዚ ሽዱሽተ ፕሮግራም እዩ ዘለና። እዚ ሽዱሽተ ፕሮግራም እዚ ንሕና ንምህሮ ቀዳም ዓርቢ 2 ሰዓት፣ ቀዳም 2 ሰዓት፣ ሰንበት 2 ሰዓት፣ ኣብ ሰሙን 6 ሰዓት። ዓርብን ቀዳምን መግለፂ እዩ፣ ፉል መግለፂ እዩ። ሰንበት ግን ህንካን ሃባን ሕቶን እዩ። ተምሃሮ ባዕሎም እዮም ዝምልሱ ማለት እዩ። ሕጂ ኦልሬዲ ኣብ ፍርቂ በፂሕና፣ ኣብ ባጀት ወዲእና፣ ስታክ ወዲእና፣ ባጀት ወዲእና፣ and then ኦልሞስት ሪል ኢስቴት ክንጅምር ኢና ኣብቶም ካልእ ክላስ ማለት እዩ። ሪል ኢስቴት ድሕሪ ንግዲ፣ ድሕሪ መድሕን ማለት እዩ። ምዝገባ ክነውፅእ ኢና። ካልኣይ መድረኽ፣ ካልኣይ ስራሕ፣ እቶም ክትምዝገቡ ደልዩ ክንሕብረኩም ኢና። እዚ እዩ ትምህርትና። ብዛዕባ እዚ ንኣብነት ናይ ተስላ ንብሎ ዘለና ኣብ ክላስና ትማል ተዛሪብናሉ ኢና። እዚ ክመፅእ እዩ፣ እዚ ክኸውን ኢና ተባሂልና። ስለዚ ተን መዓልቲ ግን እዚ ቪድዮ ኣይኮንኩን ዝህበኩም ኣሕዋት፣ ብኣካል ብዙም እዩ። ብኣካል ብዙም እዩ። ዙም መግለፂ እዩ። በቃ ኣብኣ 40 60 ዲኹም ክትመፁ፣ 70 ዲኹም ክትኮኑ፣ 100 ዲኹም ክትወፁ፣ ብዙም ኢና ንምህሮ። ብዙም ሕቶታት ተሊካ ብዙም ይምለስ። ብዙም እያ ኣይንህብን ኢና ሌክቸርና ኣይከይድን እዩ፣ ብቪድዮ ይወፅእን እዩ፣ ብካልእ ኣይወፅእን እዩ ማለት እዩ። ብምቕፃል ኣብዚ ኣርእስቲ እዚ ከዓ ንሕና ኩሉ ኣብቲ ቪድዮ ንብሎ እውን ኣቨለብል ኢና ኩሉ ሻዕ ሓበሻ ኤዱኬሽን ሕቶታትኩም ብደገ እውን ንምልስ ኢና። ምናልባት ባጀት ክንምህረኩም ከለና ባንክ ስቴትመንትኩም ንሓትት ኢና። ባንክ ስቴትመንት ካብ ምስቶም ተምሃሮ ተውፅኦ በይንኩም ንሪኦ። ምሕደራ ገንዘብኩም ኣበይ ኣውፂኹሞ፣ እዚ 5 ቅርሺ ናበይ ከይዳ፣ 10 ቅርሺ ናበይ ከይዳ ኢልና እውን ኣዚና ንምህር ኢና ሓበሻ ኤዱኬሽን። እዚ ክንብል ከለና ግን ኣትሊስት ክልተ መምሃራን ኢና ዘለና ብድሕሪት ማለት እዩ። ንዓይ ጥራሕ ኢኹም ኣብዚ ትርእዩኒ ዘለኹም እምበር ነዚ ዘዳልዎ ከዓ ኣለዉ። እዚ ኢና ንምህሮ። This is what we do። ኣብ ካልኣይ መዝገባ ሕጂ ክነምፅእ ኢና። Let's move forward። ቁጠባና ናብ ፅቡቅ ገፂ እዩ ዝኸይድ ዘሎ። እንዳሓደርና ክንዕንብብ ኢና። ብሓንሳብ ብሓባር ንመሃር እዩ ናይ ሓበሻ ኤዱኬሽን ተርም፣ ብሓባር ንመሃር ማለት እዩ። Alright. Good, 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 good. Any other about new? Okay, no, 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 no. Can I buy Tesla? Well, of course, if you want to buy, you can buy that. Okay, is it fair to Tesla with the price? Okay, this is very fair now. At this time, it's very fair. It's moving forward. Okay, thank you. ዝኾነ ሕቶ ተልዩ ኮመንት ይበዝሕ ኣሎ ኣብቲ መጀመርያ ሰባት ከም yeah, thank you, thank you ገሬ። ናይ ብሓቂ ኮመንት ገሊኡ ዘይርዳእካ ኮመንት ኣሎ ብትኽክል። ኣብዚ ተጋገ ኣለኻ ገለ ብለኻ። No, no, please ኣሕዋት ነቲ ቪድዮ ብስነ ስርዓት ስምዑ። Thank you. Okay, okay, okay. Tesla, Tesla, Tesla. All right, thank you guys. Thank you. I think that buying of the stock with is profitable at this time. Yeah, this is a good point. Like he ናሃይ እንታይ ኢልዎ ዘሎ ኣብዚ ግዜ እዚ 231.60 ኢልና ሲ ፕሮፊታብል ክኸውን ይኽእል ዶ? Well, this is here we go. ማለት don't just take it personal. ንሕና ተስላ ናበይ ትኸይድ ኣላ ኢና ንርኢ ዘለና ሕጂ። ወርሒ 8 ዕለት 8 እታ ከተምፅእ እያ። ወርሒ ዕለት 17፣ ሶሪ፣ ዕለት 17 ወርሒ 7 ክሳብ ዕለት 23 እንታይ ክትብል እዮም? እንታይ ዓይነት ኤርኒንግ ከርእዩና እዮም? እንታይ ዓይነት ፕሮፊት ከርእዩና እዮም? እንታይ ዓይነት መክሰብ ከርእዩና እዮም? ኔጌቲቭ ካሽ ፍሎው ኢና ርኢና ኣብ ዝሓለፈ። እንታይ ዓይነት መክሰብ ክንርኢ ኢና? እዚ ኩሉ ዝውስኖ እዩ ነዚ። So to me, like, you know, ተስላ is ኩሉ ሻዕ ፊቸር ዘለዋ ተስላ እያ፣ no? ገንዘብካ ኣብ ባንክ ኮፍ ኢሉ፣ what are you doing here, man? Tell me about it. 31% ምረኸብካሉ ከባቢ 50,000 ስል ኣይ 15,000፣ 16,000 ምረኸብካሉ ነርካ ኢና ንብል ዘለና። ኣብ ባንክ ኮፍ ኢሉ ግን እንታይ ይገብር ኣሎ? ነቐዝ ይበልዖ ኣሎ፣ እቲ ኢንፍሌሽን ይበልዖ ኣሎ ማለት እዩ። እሱ እዩ ትሕቶ እኮ፣ እቲ ኢንቨስት ንምግባር እኮ ንሱ እዩ፣ ካልእ ኣይኮነን እኮ። So ንስኻ ኖ ኣነ ኣዘር ወይ ኣለኒ፣ ቢዝነስ ኣለኒ፣ ኢንቨንተሪ ገዝአ፣ ከምዚ ገብረ፣ ከምዚ የብለ ገንዘበይ ትብለኒ እንድሕር ኮንካ፣ yes, but your money is like bank is using it. So why do you just let them do? ስለምንታይ ኢኻ ባንክ ገንዘብካ ትጥቀምሉ ዘሎ ማለት እዩ? ዋይ ኢኻ ንስኻ ሲ ናብተን ዓበይቲ ካብ ዘለውን እተን ዓበይቲ ካምፓኒታት ገዚእካ ውሕሳት እየን ንሰን። ንሰን ዳውን ክኾና ኣይክእላን እየን። ዓበይቲ ኢና ንዛረብ ዘለና። ኣብነት ኣፕል፣ ኣማዞን ገለ ይብል ፀኒሐ ሕጂ። ማይክሮሶፍት፣ ውሕድ ክዓቢ ይኽእል እዩ ገንዘብካ፣ ብፐርሰንተጅ ክዓቢ ዝኽእል ከምቲ ዝድለ ናይተን ግሮዝ ስታክ ኣይኮነን። So እንታይ እዩ ዝገብር ዘሎ? That's why they ህብትሙ እኮ ኣሕዋት። That's why እኮ ሚሊዮነር ዝኾኑ እኮ፣ that's why እኮ ቢሊዮነር ዝኾኑ እኮ። እዞም ኩሎም ፃዓዱ ፈትዮም ካይመስለኩም። ከባቢ 60 ገለን ፐርሰንት ሎሚ ናብ ኢንቨስተር እዩ ዝኣተሉ። ኮፍ ኢሉ ኩሎ ገንዘብካ ይሰርሕ ኣሎ ማለት እዩ። So ኣብ ባንክ ኮፍ ኢሉ ግን ንሕና ንፈርሖ ኣለና። Stock is not gambling ሓወይ። ስታክ ጋምብሊን ኣይኮነን። ስታክ ሲ let's say ተስላ ኢንቨስት ግበሩ 50,000 ንበሎ። ኦሮ ሽዑ ተስላ ገለ ነገር ክጋጥማ እንድሕር ኮይኑ ብዓብዪ ብፅሑፍ ክመፅለካ ዮ ተስላ is going bankruptcy ክብለካ እዩ my friend። ተስላ ባንክራፕሲ ክትከውን እያ፣ ገንዘብካ ሕረጂ ክብለካ ይኽእል። In a minute ስራሕ ኣለካ ኣብ ሽዑ። Why don't just go ahead and sell it right away? ከምዚ ሪአ ይፈልጥ እንዲ ኣነ ኣብተን ኣግረሲቭ እንድሕር ከይድካ ያ ንኣብነት በዓል ጌምስቶፕ ርኢና ኢና፣ በዓል ኣብ ቢትኮይን ናይ በዓል ዶጅ ርኢና ኢና። ኣብአን እንድሕር ትኸይድ ኮንካ ያ be smart፣ ብዙሕ ነገር ኣለካ ትሪኡ። ኣብተን ዓበይቲ ቢግ ማርኬት ካፕ ዘለዎን ካምፓኒታት ግን ሲ ዳርጋ ገንዘብ ካብ ባንክ ህሉን ኣብኡ ሃልዩን ሓደ ኣብቲ እንዳዓበየ ዝዓቢ ዘሎ ኢና ዘሎ። ፐርሰናል ፋይናንስ ወስላ የደልኒ ኣሕዋት። እዚ ኣስተባሂልኩም ተራኢኹም ተማሂርኩም ፈሊጥኩም ክትኣትውዎ ደስ ይብለና እዩ። So ሪል ስቴት ገሊኦም ትራሽ ክኸውን እዩ ክራሽ ይብለካ። ዋላ ክራሽ ይኹን ሪል ስቴት ይኹን እንዶ ይኹን በሎ እስኪ። ንስኻ ገዛኻ ክራሽ ትከውን ማለት ድዩ? ኣይትኸውንን እኮ። እታ ትውንና ዘለኻ ገዛኻ እኮ ኣላ፣ ዋላ ሓንቲ እኮ ኣይትኸውን። ቫልያ ቀንስ እንዶ ይቐንስ። ንስኻ እኮ ዋላ ሕማም የብልካ። ኖ ክራሽ ምስ ኮነ ክገዝእ ይብለካ ሓደ ሰብ። መዓሲ ክራሽ ክኸውን? Do you know that? No, you don't know it. We don't know. This is market. So usually due to inflation ኣሕዋት፣ due to the money value፣ ገንዘብና internal term time value money ዝበሃል ኣሎ። ገንዘብና ናይ ግድን ክውስኽ ኣለዎ። ነገራትና ናይ ግድን ክውስኽ ኣለዎ ክንነብር እንድሕር ኮይንና። ሕዝኒ ገንዘብ ቫልዩ እታ ቅርሺ ትበሃል ብቅርሺ ትገዝኣ ነበርካ ገለ ነገር ንዓመታ ብቅርሽን ገለን እያ ክትከውን ዘለዋ። This is inflation. Technically ቁጠባ ማርኬት ከምኡ ይሰርሕ። ደሞዝካ ንባዕሉ ዓሚ ትኽፈሎ ነበርካ ሎሚ ዓመት ሓደ ክኸውን የብሉን። So እቲ ትገዝኦ ኣሰት ሕጂ፣ እቲ ትገዝኦ ቫልያብል ኣሰት ሕጂ ፅባሕ ንግሆ እንዳዓበየ ጥራሕ እዩ ክዓቢ ዝኽእል። ዳውን ክኸውን ኣይክእልን እዩ። ዳውን እንድሕር ክኸውን ኮይኑ ዲፍሌሽን ይበሃል። ዲፍሌሽን እንድሕር ኣጋጢሙ ንኣሜሪካ ኣይዋፅኣን እዩ። ቁፅሪ ሓደ we have like 34 trillions። እንታይ እዮም ክገብሩ ዘለዎም ሽዑ? ዲፍሌሽን እንድሕር ኣጋጢሙካ they gonna print money፣ ነታ ማሽን ኦን ይገብርዋ፣ ገንዘብካ ከዓ እንደገና እቲ ኣሰትካ ከዓ ይኸይድ። Boom, that's all. That's the trick, my friend. This is how technically ናብኡ ኢና ክንሓስቦ ዘለና። They don't ገንዘቦም ኮፍ ዘብልዎ ኖ የብሎምን። ገንዘቦም ኮፍ ኣይብልዎን። ፋይናንሻል ተምሃሩ ዝፈልጡ ጥራይ ኣይኮኑን፣ ኩሎም ብዛዕባ ኢንቨስትመንት ዝፈልጡ ማለት። ስለዚ እሱ እዩ ኣብ ሓበሻና ሞር ፎካስ ንገብረሉ ዘለና። ገሊኩም ኣብ ስታክ ኣዋፈሩ ትብልዎም ኣለኹም። ኣብ ስታክ ንሕና ኣዋፈሩ ኣይኮንና ንብል ዘለና። ንሕና ንምህር ኢና ዘለና፣ ጥቕምታት ኢና ንምህር ዘለና። ገንዘቦም ክስእንዎ ኖ፣ ገንዘቦም ክስእንዎ ባዕሎም ናይ ባዕሎም ሓላፍነት እዩ። ዘይፈልጡ ኖ ኖ ኖ፣ ቁማሪ ጋምብሊን ብዙሕ ኢኹም ብዙሕ እዩ ዝበሃል ኣሕዋት። No, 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 this is economy ኣይኮነን። ቁማር እኮ እታ ህይወትካ እውን እንድሕር ቁማር እያ። ስለምንታይ ደኣ ተወሊድካ? ኖ ኣነስ ተመይተ ሰብ ክቐትለኒ ክትብልካ እኮ ፅባሕ ንግሆ ሰብ ክመውት ይኽእል እየ። ዋይ ተፈጢርካ? ዋይ ኣቦኻን ኣደኻን ደኣ ፈጢሮምኻ? ኩሉ ላይፍና ሪስክ እዩ ኣሕዋት። ኩሉ ላይፍና ህይወትና ብምሉኡ ሪስክ እዩ። This is how yeah ንሪስክ እንድሕር ፈሪሕካ you down, just stop. So here you go, it's moving forward, my friend. ሰላም ክቡር ሓው፣ ኣዝዩ ፅቡቅ መሃሪ መደባት ኢኻ ተቕርብ ዘለኻ። ግን ነዞም ናይ ኤውሮጳ ኣብ እንታይ ኢንቨስትመንት ክንገብር? Yeah, ኤውሮጳ is the same. ኤውሮጳ is the same, my friend. ኤውሮጳ is the same. ኤውሮጳ፣ ኣሜሪካ፣ ኣውስትራልያ፣ ካናዳ is the same. You can ተስላ ክትገዝእ ትኽእል ኢኻ፣ ETF ክትገዝእ ትኽእል ኢኻ፣ ኢንደክስ ክትገዝእ ትኽእል ኢኻ። ኤውሮጳ ኮንካ that's all the same, nothing big difference. ምናልባት ናይ ኤውሮጳ ኣብቲ ናይ ሪል ኢስቴት ዝብሎ ፍልልይ ክህልዎ ይኽእል እዩ። ኣብቲ ናይ ሪል ኢስቴት ዝብሎ ናይ ኣሜሪካ ወይን እነን ኤውሮጳ ወይን ቁሩብ ኣለብር ፍልልይ ኣለዎ። ኣብ ምንታይ እንተልኩምን ኣብቲ ናይ ተርምስ ማለት እዩ። ንኣብነት ንሕና ኣሜሪካ ወይስ ሓንቲ ገዛ ክንገዝኣ ከለና ን30 ዓመት ተርምስ ንወስዳ። ኣብ ገሊኡ ኤውሮጳታት ተርም እቲ ተርም ኢኹም ትወስዶ፣ ናይ 5 ዓመት ኣሎ፣ ቫሪያብል ኢንተረስት ኣሎ። ንሱታት ቁሩብ መፅናዕቲ የለካ። ኪንኡ ግን it's all the same. ኤውሮጳ ሃሉ፣ ኣሜሪካ ሃሉ፣ ካናዳ ሃሉ all the same opportunity ኣለካ፣ the same ዕድል ኣለካ። እቲ ቁጠባ እዩ ብናይ ኣሜሪካ ራን ዝገብር ዘሎ ዶላር ማለት እዩ። ኣብ ሰዓት እዚ ኣሜሪካ ራን ትገብሮ ዘላ ብናይ ኣሜሪካ ሪፖርት ኢኻ። ዝኾነ ሰብሲ ናይ ኣሜሪካ ሪፖርት እዩ ክበካ ዘሎ ማለት እዩ። ንሱ ጥራሕ እምበር ካናዳ ሃሉ፣ ኣውስትራልያ ሃሉ፣ ዩናይትድ ኪንግዶም ሃሉ it's all the same. You have all opportunity. ንዓይ ዘላኒ ንዓኻ ዕድል ኣለካ። Somehow ገለ ገለ ጥራሕ እዩ ክኸውን ዝኽእል እምበር። So you are on it, my friend. ካብ ካናዳ ስታክ፣ yeah፣ ካብ ካናዳ ስታክ ብባንክ ክትገዝእ ይከኣል ዶ? Yeah, of course, very easy, very much. ናይ ካናዳ ካብ ተምሃሮ ኣለውኒ ምሳይ ኣብቲ ጆይን ተገይርኩም ተምሃሮ ሓደ very smart, I don't want his name፣ ምናልባት ኣየፍቀድክዎን ስሙ እዚኣ ከይጠቅስ ኣይደልን እምበር ቮለንታሪ ክምህር እየ ዝበለኒ ሰብ ኣለኒ። ኣብ ናይ ካናዳ ከመይ ጌርኩም ትገዝኡ፣ እቲ ዎል ስትሪት ገለ ዝብሎ ዘሎ ናይቲ ብሮከሬጅ ኣካውንት ብጣዕሚ ማነጅ ገይርዎ፣ ልክዕ ከም M1 ፋይናንስ ናይ USA ገይሩ ማነጅ ገይርዋ ብጣዕሚ ይሰርሓ ኣሎ። ንሱ ምሳና ተምሃራይ እዩ፣ ክኢልዋ ፈሊጥዋስ ክምህር እየ ኣነ ሓደ መዓልቲ ኢልና ኣሎ። እሱ ከነምፅኦ ኢና ናይ ካናዳ። It's all the same, my friend። ኣብ ካናዳ ሃሉ ኣብ ገለ ሃሉ ኣብ በዓል ኤውሮጳ እሞ ትሬዲንግ 212 ኣብ ናይ ብርሂን ኣለኩም ፋይናንስ፣ ፊደል ፋይናንስ ኣሎ ኣብ ትሬዲንግ 12 ኣብኡ ተሰሪሑ ኣሎ። ፊደል ፋይናንስ ኣሎ ብዛዕባ ስታክ ማርኬት ኩሉ። ፊደል ፋይናንስ ኣሎ ብዛዕባ ሪል ኤስቴት ኩሉ ኣብኡ ምሂርና ኢና። ፊደል ፋይናንስ ኣሎ ብዛዕባ M1 ፋይናንስ ኩሉ ምስ ብርሂን ማለት እዩ። So it's all the same. All right, let's see, Engineer Brahane. I think I read that Tesla sales dropped in the last two quarter in now. Why it is? Anyway. Yeah, it's a margin, Brahim. It's a margin and delivery. This is the most important, Engineer. The most important is እታ ዴሊቨሪ ሽግር ፈጢራ ነይራ ኣብ ዝሓለፈ ውሕድ ነይሩ። እንደገና ማርጅን እቲ ፕሮፊት እቲ መክሰብ ኔጌቲቭ 2.5 ቢልዮን ካሽ ፍሎው ነይርዎም ተሪኢኹሞ Q1 ማለት እዩ። So ዝሓለፈ Q4 መወዳእታ 2023 and then Q1 of 2024, that is the problem, we had this problem. ሕጂ ግን ማርጅንና ቀይርና ኢና። እንታይ እዮም ገይሮም መሲልኩም? መካይኖም ብሕሱር ክሸጥዎን ጀሚሮም። Okay, let's say 30,000 ወዲኣ መስርሒኣ ነታ መኪና ንበላ፣ cost of goods sold ዝበሃል። 30,000 ወዲኣ ነዛ መኪና እዚኣ መስርሒኣ 30,000 ወዲኣ። Okay, ሽዑ ንስኻ ብ40,000 ትሸጣ ነርካ። So 30,000 መስርሒኣ ወዲኣ ንስኻ ክትሰርሓ 10,000 ከሲብካ ብ40,000 ትሸጣ ነይሩ እቲ ካምፓኒ ንበሎ። እቲ 10,000 ፕላስ እታ 30,000 እንታይ ስለ ዝኾነት ኣብዚ ግዜ እዚ ምስቲ ወለድ ኢንተረስት ሃይ ብምዃኑ ነዚ ንምኽፋል ካስትመር ከቢድዎ፣ ምክንያቱ ኢንተረስት ወለድ ሃይ ይኾኑ። So እንታይ ገይሮም ሽዑ ተስላ ካምፓኒ ነቲ መክሰቦም 10,000 ነበረ፣ ኣብነት እየ ዝበኩም ዘሎ፣ ዳርጋ ናብ ሓሙሽተ ወሪዶም። ኢንስተድ ኦፍ 40 ትሸጥታ መኪና 35,000 ተሸይጣ። ስለዚ እቲ 5,000 መክሰቦም እታ ማርጂናል ናቶም ፕሮፊት ንሳ ፅልዋ ገይራትሉ ነቲ ማርኬት። At the end of the time ኔጌቲቭ 2.5 ቢልዮን ከይዶም Q1 2024። ሓደ ሜይን እዚ እዩ። ካልኣይ ነገር እቲ በቃ ምስ ኢንተረስት ዝተኣሰር ካልኣይ ነገር እቲ ፕሮዳክሽን ከም ብዕሉ እቲ መፍረ እውን ብዙሕ ኣየፍረይን ማለት እዩ። So ሕጂ ግን ተቐይርና ይብሉ ኣለዉ። ብዙሓት ኣፍሪና መፂና ይብሉ ኣለዉ። ኦኬ፣ ሓደ ማርጅና እውን ከነዕርዮ ኢና ይብሉ ኣለዉ። ክልተ፣ ምክንያቱ ዋጋታት ሰላም ክሽየጥ ከም ኖርማል ማለት እዩ። ክልተ፣ ካልእ ከዓ እዚ ንብሎ ዘለና ከዓ ሮቦታክሲ ኣውቶኖሚክ ከዓ ክነምፅእ ኢና ይብሉ። So that's why Tesla is down ዝኾነትሉ the two reasons and then up ትኾነሉ ከዓ በዚ ካልእ a lot of reasons ማለት እዩ። ኢንጂነር፣ thank you. Okay, so don't forget, engineer, to send some money in there, right? Early bird. Okay. ሰላም መምህር። Okay, ፎርሳ ተስላ ዋይ። Okay, do you think that the buying Tesla stock with this current days is price fair? Well, here you go. We might see ኣሕዋት፣ I don't want to say fair እዩ። No, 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 no ኣይብልኒ ኣነ። Like dollar cost average፣ ኣነ ኢንቨስተር ዶላር ኮስት ኣቨሬጅ ማለት ዶላር ኮስት ኣቨሬጅ ማንዝሊ ስቕ ኢለ ኣነ ባይ ዝገብር ማለት እዩ። I don't care ሃይ ይኹን ዋላ ሎው ይኹን ናይ ተስላ፣ እሱ ይኮነ ዝገድሰኒ። If you are long term እንድሕር ኮንካ ስቕ ኢልካ ስታርት ተጌርካ ሽግር የብልካን። ንስኻ ግን ከምዚ ሕጂ ዝረኣናዮ መኽሰባት እትው ኢለ ውፅእ ክብል እየ፣ ከምዚ ዓይነት ትሬዲንግ ናይ ክልተ መዓልቲ ናይ ሰለስተ መዓልቲ ከምዛ ናይ ወርሒ እንድሕር ኮንካ you need to see specific date ማለት እዩ። ካብ ሕጂ ክሳብ ኦክቶበር ዘሎ ሓደ መጀመርያ እታ ወርሒ 8 ዕለት 8 እታ ክትበና እያ ክንሪኣ ኢና። ካብ ሕጂ ክሳብ ኦክቶበር ዘሎ ብዙሕ ነገር ክለዋወጥ ይኽእል እዩ። Maybe buying opportunity ክንረክብ ንኽእል ኢና። ብምንታይ እንተልኩም due to ናይ ኢሌክሽን ናይ ምርጫ most important ና ሕጂ if Trump is here, you'll be okay. I don't mean ትራምፕ ምረፁ ወይ ከዓ ባይደን ምረፁ ማለት እዩ። ኪንኡ ግን እዚ ናይ ምርጫ ዓብይ ኮኔክሽን ምስ ናይ ቁጠባ ኣለና ማለት እዩ። If Trump is here, Bitcoin is gonna be here. I'm president for the Bitcoin እዩ ዝብል ማለት እዩ። ቁጠባ in general ማለት እዩ። Other way ኣብ ኢሚግሬሽን ከዓ ይብድለካ እዩ ነው ኩሉ ነናቶም ጥቕሚ ኣለዎ። ስለዚ ኣብዚ ናይ ዝመፅእ ምርጫታትን እዚ ትብሎ ዘላ ናይ ብሕልፊ ናይ ጁላይ 17 ኤርኒን እንደገና ከዓ እቲ እንታይ ዓይነት ናይ ሮቦታክሲ ዝህቡናን እዚ ኩሉ እዚ ኣነፃፂርና ከምቲ ዝድለ እንድሕር ዘይኮይኑ ባይን ኦፖርቹኒቲ ክንረክብ ንኽእል ኢና። Maybe ካብ ትሪኦ ዘላ maybe 230 240 ናብ 300 ክትመፅእ ትኸውን እንዳ ሕጂ ብዝቐረባ ዳውን ክንርኢ ንኽእል ኢና። So if you see any down, if I were you፣ ገንዘብ ተኣከበተሊኒ I could buy። ፐርሰናል ፋይናንስ ስለ የድሊ ገሊኡ ንጋገ ኣለና መስለኒ፣ ዘይግቡእ ነመሓላልፍ ኣለና። ስለዚ በቲ ኮይኑ በቲ ዓበይቲ ካምፓኒ እንዳገዛእካ ተፀኒሕካ ራሽ ዘይገብረካ ገንዘብ እንድሕር ኮይኑ it's fine። Alright፣ ብእውነት ኣነ ፋጨን ሓደ መዓልቲ ኣለና። ክንደይ ግዜ ርእየካ እሞ ፋጨ ኣነ ንስኻን I need to talk one day in a market። ሪል ኤስቴትን ስታክ ማርኬትን ኩሉ ሻዕ ርእይቶ ዝህቦ ኣነ ሪል ኤስቴት ይፈቱ፣ ንሱ ከዓ ስታክ ሃይ ከኾነ። One day promise me please, let's come and talk, let's talk one day። So እንተዘርእየካ ነይረ፣ ኣብዚ ዳታታት ተዘርእየካ ነይረ፣ you just no way to real estate, no way, no way። I'm telling፣ ተጠሊዐ ዛረብ ዘለኹ ኣሕዋት። So ተስላ ንስኻ ክሳብ ክንድዚ ከፊልካ 15 ሰዓት፣ ንስኻ ንሓንቲ ሪል ኤስቴት ብ10,000 ገዚእካ ናይ 10 ዓመት ስቕ በላ። 170 ዝገዝእዋ ገዛ ኣነ ዝፈልጦም ኣብዚ ሰዓት እዚ ከባቢ 600,000 ኣላ ሽየጥ። ነቲ 170,000 ክገዝእዋ ከለዉ ነታ ገዛ ቅድሚ 10 ዓመት 4,000 ዶላር ሓቲትዎም ዳውን ፔይመንት፣ like 3.5 ማለት እዩ። ኣብዛ ግዜ እዚኣ 600 ክሸጥዋ ከለዉ ሃበኒ እስኪ 430 መክሰብ ብ4,000 ሲ፣ ብ4,000 ሲ 430,000 መክሰብ ካብ ተስላ ካብ ዝኾነ ኣይተምፃለይን ማለት 4,000 ነይሩካ፣ no way። ፕላስ ሕዘኒ፣ እዚ ሰብ እዚ ሲንግል እዩ። እቲ ሞርገጁ ኣካሪዎ ንሱ ኣይከፍልን ነይሩ። ንኣብነት እየ ዝብለካ ዘለኹ፣ ዝፈልጦ ኣነ ብቐረባ እየ ዝብለካ ዘለኹ። ከምኡ መዓት እንዲ ኣብነት እቲ ገዛ ንሱ ብላዕሊ ይነብር፣ ኣብ ታሕቲ ካሪዎ ነቲ ሞርገጁ ዝኸፍሉ ነይሮም። What do you think? Tell me about it. No way, right? You cannot. እንታብ ቀረፅ በል፣ ኣብ ታክስ ትረኽቦ በል፣ ታክስ በነፊት ትረኽቦ ኣብ ተስላ ማለት እዩ፣ ሶሪ፣ ኣብቲ ሪል ኤስቴት በል። ካልእ ቢግ ታክስ በነፊት ከዓ ኣብኡ ዝኸሰብካዮ፣ ኣብቲ ገዛ ዝኸሰብካዮ ገንዘብ ክሸጣ ከለኻ እታ ገዛ እንድሕር ናትካ ፕራይመሪ ሃውስ ኮይና፣ ሰብኣይን ሰበይትን እንድሕር ኮንካ ካብቲ ዝኸሰብካዮ 500,000 መኽሰብ ናፃ። ኣብ ስታክ no way። Almost 35፣ 40%፣ ልዕሊ 25፣ ልዕሊ ከባቢ 35 ቀረፅ ኣለካ። ፋጫ ሓወይ፣ we gotta talk a lot, my friend. You know what? I need you to talk, me and you. So ምስ ሪል ኤስቴት ኣሕዋት ኣይነወዳድሮም። We cannot completely። ስታክ ግን ክትፈቱ ኣለካ። Of course I love stock። I'm real estate investor እየ። ስታክ ኢንቨስት ይገብር ማለት እዩ። I love it። ካብ ኩሉ ንላዕሊ ከዓ ቢዝነስ ፈቱ ኣነ። ቢዝነስ ከዓ ኖርማል ማለት እዩ፣ right? ናይ ሪል ኤስቴት ኢንቨስተር like steady ከምዚ ጃምፕ ኣይገብርን፣ ከምዚ እንዳበለ ዝኸይድ ሎንግ ተርም። That's it። ናይ ሎንግ ተርም ናትካ ዕብየትካ እዩ። 40% ኣብ ዝሓለፈ እንተሪኢኹሞ ኣብ 3 ዓመት 47% ኢንክሪዝ ገይሩ ሪል ኤስቴት፣ 40%። So it's a lot to say፣ ፋጭ ሓወይ። I think so። Maybe ቦታ ወሳኒ እዩ ፋጭ። Maybe ኣብ ኖ ዘለኻዮ ቦታ፣ I don't know ከም ዘለኻ፣ ኣብ US ዘይክትህሉ ትኽእል፣ ኣብ whatever ኣብቲ ናይ ሪል ኤስቴት ዳታ ንኣብነት ኣብ በዓል ቫንኩቨር ካናዳ too much high ኮይኑ ኣሎ። ዲፐንድ ናትካ ቦታ ከዓ ወሳንነት ኣለዎ፣ ወሳንነት ኣለዎ እሱ። ዋላ ትማሊ ቪድዮ ክሰርሖ ከለኹ እዚ ኩሉ ንብሎ ወይ ከዓ ንዛረቦ ኣብዚ ንብሎ ማለት ሲ maybe ንገሊእኩም ካልእ ጥቕሚ ዘለዎ ክበልፅ ይኽእል፣ ካልእ ዝሓሸ ክኸውን ይኽእል። እሱታት ዲፐንድ ክኸውን ይኽእል እዩ። መርኪንኡ ተጣፊእካ እታ ሪል ኤስቴት ድሕር ገዚእካ መጀመርያ ገዛኻ ቀዳመይቲ ገዛኻ እንድሕር ኮይና ትነብረላ፣ ሲንግል ክራይ እንዳተኸፈልካ እንዳኸፈልካ እንድሕር ትነብር ኣሊኻ ኣሽሓትካ ትኸፍል ዘለኻ፣ ምስ ኣዕሩኽትኻ ኮፈለላ እታ ገዛ። ሃውስ ሃክ ይበሃል ኣብዚ ዓዲ። ዲፕሌክስ ግዛእ፣ ትሪፕሌክስ ግዛእ፣ ፎርፕሌክስ ግዛእ። ፎርፕሌክስ እንድሕር ገዚእካ ሎሚ ክሳብ 1 ሚልዮን ይኸውን ኣፕሩቭድ ገይሮም ኣለዉ። ኣብ ሓንቲ ንስኻ ንበር፣ እተን ሰለስተ ኣካርየን። The same process ን20 ን30 ዓመት ተርም ኣለካ። The same down payment ክሳብ 3.5% ዳውን ፔይመንት ክትገብረላ ትኽእል ኢኻ። The same process እየ ዝዛረብ ዘለኹ ምስ ላይክ ፋሚሊ ሃውስ ማለት ሲንግል እንድሕር ኮንካ። ኣሕዋት፣ I don't know why ምስ ሪል ኤስቴት ከነወዳድሮ ፍፅም ኣይንኽእልና። ቪድዮ ኣሎ ሪል ኤስቴትን ስታክን ኢለ ዝሰራሕክዎ ኣሎ ቪድዮ ኣሕዋት፣ ተመሊስኩም ራእይዎ። No way, no way, you cannot at all። ገለ ቢትኮይን ገለ yes፣ ክንደይ ክትገዝእ ኣለካ ነቲ ቢትኮይን ድዩ ነቲ ካልእ ማለት እዩ፣ ክንደይ ኢኻ ኢንቨስት ክትገብር ማለት እዩ። So እቲ እኮ መፅለሊ እዩ፣ ትነብረሉ ኣለኻ እኮ። ስታክ እኮ ቦም ኢሉ ሓደ ሓደ መዓልቲ እኮ ዳውን ክኸውን ይኽእል እኮ፣ እቲ ገንዘብካ እውን ሕቕቕ ክብል ይኽእል እዩ ብሓንሳብ ዝኸሰብካዮ። ተስላ ንኣብነት 400 ቅርሺ ነይራ ንሓንቲ ሸር ኣብ ዝሓለፈ፣ ተመሊሳ ሕጂ ኢኻ ትስእ ዘላ ማለት እዩ። 400 ኮላ ኣብኡ ዝገዛእናዮ ሸር ኣይሸጥናዮን፣ ስቕ ኢልናዮ ፀኒሕና። ሕጂ ከዓ ተመሊሱ ትስእ ኣሎ ማለት እዩ ሸራትና። ሕጂ እንታይ ኢና ንገብር ዘለና ኣብ ሪል ኤስቴት ሲ? እታ ተስላ ዳውን ክትከይድ ትኽእል። ኣብ ሪል ኤስቴት ዋላ ዳውን እንተኾነት ንሳ ኣላ፣ እታ ገዛስ ኣላ። ክልተ ነገረን ከጋጥማ ዝኽእላ፣ ወይ ክትቃፀል ትኽእል ወይ ከዓ ዝኾነ ኤርስኮክ ወሲዱ ከዓ ክጉሕፋ ክእል እታ ገዛ ማይ መፂ ማለት እዩ። ንዐን ከዓ መድሓኒ እንታይ እያ? ኢንሹራንስ። So no compare at all. It's apple to apple ኣይኮነን ማለት እዩ። ግን ሰለስተ ዓይነት ኢንቨስትመንት ፋንድ ዝገብሩ ኣነ ፐርሰናሊ ሰለስተ ዓይነት ኢንቨስትመንት ክትከዱ ይደልየኩም እየ። ዝተኻእለ መጠን ንእሽተይ ቢዝነስ ናትኩም፣ ስሞል ቢዝነስ፣ ዋላ ትራክ ዘውር ዋላ ኡበር ዘውር ሓደ። ዝተኻእለ መጠን ሳ ኣብ ሪል ኤስቴት ከዓ ንእሽተይ ዋላ ገዛኹም ጀምሩ። እታ ገዛኹም ዋላ እንድሕር ኣልያ ሰለስተ ክፍሊ ዘለዋ እንድሕር ኮይና እታ ቤዝመንት ዓፂኹም ንዓ ኣካሪዋ፣ ሓደ ኢንቨስትመንት እዩ። ሽዑ ከዓ ሳልሳይ ስታክ ማርኬት፣ ብ10 ጀምሮ፣ ብ20 ጀምሮ፣ ብገለ ጀምሮ። ኣብዚ ሰለስቲኡ እንድሕር ትንቀሳቐስ ኮንካ you are gonna be super. Within 10 years you will be up, my friend. እቲ ናይ ቢዝነስ ግን it doesn't mean ጋዝ ስቴሽን ክትገዝእ፣ it doesn't mean ካልእ ክትገዝእ ገለ ኣይኮነን። You just start small. ዝኾነ ነገር ንኣብነት this is a business። ኣነ ዝገብራ ዘለኹ እዚኣ ሲ ትውሓድ ትብዛሕ ኣብዛ ዩቱብ እዚኣ ዝምህራ ዘለኹ this is another ናተይ ኢንካም እያ። This is my other incomes. So ብዙሕ ክትፈጥሩ ትኽእሉ። ቢዝነስ ኣይድያ ከዓ ተዛሪበ ኣለኹ፣ ሓደ ቪድዮ ገሊፀ ኣለኹ፣ ሊስት ምፅእ ኣለኹ ኣሕዋት፣ ኣብኡ ረኣይዎ። Thank you so much ኣሕዋት። ነዊሑ ይመስለኒ ከባቢ 50ን ገለን ደቂቕ። We love you all. I have to go and thank you, thank you, thank you, thank you, thank you. It's fair Tesla with the price. Yeah, thank you.